ሰላም ሰላም፣ መርሓባ መርሓባ። ሕጂ ድማ ንደቅና ንእሽተይ ፈተና ክንህቦም ኢና። ፈተና ክትህልወና እያ። ብሓንሳብ ክንሰርሓ ኢና። ኦኬ፣ ከርእየኩም እየ ከመይ ከም ንገብራ። ተዳለዉ ግን። ስክሪንሾት ተገይርኩማ ድማ ጽቡቕ። ስክሪንሾት ጌርና ብዙሕ ክንመሃር ንኽእል። የስ። ባቤንና። ኦኬ፣ ሕጂ ክልተ ቃላት ተመሳሰልቲ ወይ ዝዛመዳ ቃላት ክንመርጽ ኢና። ንኣብነት ገዛ ምስ ጸሓይ ትዛመድ ተኾይና፣ ገዛን ጸሓይን ነዛምደን። ወይ ንህቢ ምስ ገለ ትዛመድ ተኾይና ማለት እዩ። ሕጂ ገዛ ምስ ምንታይ ትዛመድ ክንሰርሓ ኢና። ደሓር ሕብሪ ክንገብረላ ኢና፣ ሕብሪ ክንመርጸላ ኢና። ገዛ፣ ንኣብነት ገዛ፣ ብገዛ ክጅምር እየ። እዛ ሕብሪ እዚኣ መሪጸላ ኣለኹ፣ ገዛ። ሶ ምስ ገዛ ትመሳሰል እንታይ ኣላ? እስከ ኣብዚ ድማኒ እንታይ ክገብር እየ? እዚኣ ድማ ክጥቀመላ እየ። ግርም። ሕጂ ምስ ገዛ ትመሳሰልሲ እንታይ ኣላትና? እዚኣ እስከ ድለዩ። እስከ ድለዩ። ምስ ገዛ ንህቢ፣ ናይ መሳሰልን ብዕራይ፣ ሰብ፣ ጥራዝ፣ ብርሃን፣ ሲሚንቶ። እስከ ካልእ ንረአ ግን ሲሚንቶ መሳሰል እዩ። ህፃን፣ ፀሓይ፣ መዓር፣ እንስሳ፣ ወረቐት፣ ምራኽ፣ በጊዕ፣ ዓይኒ፣ ዓይኒ፣ ዕየት፣ ቅርኒብ፣ ላም ኩለን ኣይመሳሰላን እየን። እታ ትመሳሰል ዝረኸብና እንታይ እያ? ሲሚንቶ። ሶ ንሲሚንቶ ከምዚ ግብር ኣቢልና ከምኣ ነመሳስላ። ኦፕስ፣ ኣይኮነትን፣ ኣይኮነትን። ቴብል። ኦኬ፣ ከምዚኣ ገይረ ኣለኹ። ስለዚ ገዛ ረኺብናያ ኣለና። ድሕሪኣ ዘላ ድማ ንህቢ። ንህቢ። ሶ ገዛ እንታይ ማለት እዩ? ገዛ እዩ፣ ኖዛት ገዛ is home or house. ሲሚንቶ is cement. How about ንህቢ? ንህቢ is bee in English. ሶ ንንህቢ ድማ ሕጂ እንታይ ክንደልየላ ኢና? ንንህቢ መጀመርታ ሕብሪ ክመርጸላ እየ። ሕብሪ፣ ኦኬ። ይሄ ሕብሪ፣ እስከ እዛ ሕብሪ እዚኣ። ኦኬ። ሶ ምስ ንህቢ ትመሳሰል እንታይ ኣላ? ንህቢ፣ ብዕራይ፣ ሰብ፣ ጥራዝ፣ ብርሃን፣ ህፃን፣ ፀሓይ፣ መዓር። የስ፣ መዓር ትመሳሰል። ሓቀይ? ኣይትመስለኩምን? መዓር ትመሳሰል። የስ፣ መዓርን ንህብን ይኸዱ እዮም። ብዕራይ ድማ ንርኤ። ብዕራይ ከ? እስከ ብዕራይ ድማ መጀመርታ ሕብሪ እሞ ክገብረላ። ብዕራይ፣ ብዕራይ ምስ ምንታይ ይመሳሰል? ኦኬ። ብዕራይ ድማ ሕጂ ብዕራይ ክንርኢ ኢና። ብዕራይ፣ ሰብ፣ ጥራዝ ኣይመሳሰሎን እዩ። ብርሃን ኣይመሳሰሎን እዩ። ህፃን፣ ፀሓይ፣ እንስሳ። ብዕራይ እንስሳ እዩ። ወረቐት፣ ምራኽ፣ በጊዕ፣ ዓይኒ፣ ዕየት፣ ቅርኒብ፣ ላም። ብዕራይ ምስ እንስሳ ክንራኽቦ ኢና። ምስ እንስሳ። እንስሳ ከምዚ ገይረ፣ ወይ ድማ እንታይ ክገብር እየ? እዚኣ ክቕይራ እየ። እዚኣ ሲ ምስ ካልእ ከይተደናግረና፣ ብዕራይ ኢለ፣ ዝራብዕ ክገብራ እየ። ብዕራይ ማለት ዝራብዕ ተባዕታይ እዩ። ከምኡ እዩ። ሓደ እዮም። የስ። ሶ እዚኣ ከምዚ ክገብራ እየ። ይመሳሰሉ እዮም። የስ። ብዕራይ ምስ ዝራብዕ ይመሳሰሉ። ሰብ ድማ፣ ሰብ፣ ኣብ ሰብ በፂሐ ኣለኹ ሕጂ። ሰብ ድማ ዝኾነ ሕብሪ ክህቦ እየ። እስከ እዚ ሕብሪ፣ እስከ እንታይ ክመርፅ እየ? ብጫ ክመርፅ እየ ከዓ ሕጂ። ብጫ። ብጫ። ሰብ ምስ ምንታይ ይኸይድ? ምስ ጥራዝ፣ ምስ ብርሃን፣ ምስ ህፃን። ዋላ ህፃን ሰብ እዩ። የስ። ዋ። ስለዚ እዚኣ እንታይ ክንገብራ ኢና? ብጫ ክንገብራ ኢና። ኦኬ። ህፃን ቤቢ ማለት እዩ። ሰብ ድማ ሂዩማን ቢንግ። የስ። ሕጂ ድማ ኣብ ጥራዝ መፅየ ኣለኹ። ጥራዝ። ጥራዝ ድማ ገለ ሕብሪ ክህባ እየ። ጥራዝ እስከ፣ ጥራዝ፣ እዚኣ ቀጠልያ ሕብሪ ክህባ እየ። ጥራዝ። ምስ ጥራዝ ትመሳሰል እንታይ ኣላ? ብርሃን፣ ፀሓይ፣ ወረቐት፣ ምራኽ፣ በጊዕ፣ ዓይኒ፣ ዕየት፣ ቅርኒብ፣ ላም። ወረቐት፣ ሓቂ? ወረቐት፣ ወረቐት። ወረቐት እዚኣ እያ ተመሳሰል። ወረቐት is piece of paper, yes? ጥራዝ ድማ exercise book እዩ። So እመሳሰላ እየን ክልቲአን። Yes፣ ኣዝማድ እየን። ግርም። ሕጂ ድማ ናብ ብርሃን ክኸይድ እየ። ብርሃን ከ? ብርሃን፣ well፣ እታ ናይ መጀመርታ ዝረኸብናያ ሕጂ ክሕግዘና እዩ። ብርሃን is ፀሓይ ብርሃን ትህብ እያ፣ ሓቀይ? So ፀሓይን ብርሃንን ማለት እየን እዚአን። So እንታይ ክገብር እየ? ሕብሪ ድማ ክቕይር እየ ሕጂ። ሕብሪ ሊላ ገይረላ ኣለኹ። ሊላ ንፀሓይ፣ ንብርሃን ድማ ከምኡ ማለት እዩ። ንብርሃን ድማ ሓደ ዓይነት ሕብሪ ክመርፀላ እየ። Yes። ግርም። ሕጂ ድማ እንታይ ተሪፋትና ኣላ? ምራኽ። ምራኽ ሕብሪ ክመርፀላ እየ። እስከ view shape፣ no, no። እዚኣ ሕብሪ እየ ዝመርፀላ። ሕብሪ እንታይ ዓይነት ክመርፅ እየ? ያ፣ ዘይመረፅናያ ነገር ቀይሕ። Okay, good. So ምራኽ ምስ በጊዕ መሳሰል ድዩ? ምስ ዓይኒ፣ ምስ ዕብየት፣ ምስ ቅርኒብ፣ ምስ ላም፣ ምስ መን ይቀራረብ ምራኽ? ምራኽ is calf ማለት እዩ። Okay? ምራኽ is calf. So ምራኽ ምስ ምንታይ ይቀራረብ? ምስ ላም። ምስ ላም እዩ ዝቀራረብ። ምስ በጊዕ፣ ምስ ዓይኒ፣ ምስ ዕብየት፣ ምስ ቅርኒብ፣ እዘን ተሪፈናና ዘለዋ። So ምስ ላም እዩ ዝቀራረብ። ላም ቀይሕ ጌርናያ ማለት እዩ። Okay፣ ካልእ ድማ ሕጂ በጊዕ በፂሕና። በጊዕ ድማ፣ ኣሃ፣ ምስ በጊዕ ዝመሳሰል መን ይነግረኒ? መን ይነግረኒ? ሓደ፣ ክልተ፣ ሰለስተ። መን ይነግረኒ? ኣሃ፣ ምስ በጊዕ፣ በጊዕ፣ ውላድ በጊዕ ዕየት እያ ትበሃል። ስለዚ ዓይኒ ኣይመሳሰልን እዩ። So ዕየት ኣብዚ ኣለና። ዕየት። ለይማ ድማ ትበሃል እያ። ካልእ ሽም ኣለዋ። ለይማ ወይ ድማ ዕየት ትበሃል። እታ ተሪፋ ዘላ ናይ መወዳእታ እንታይ እያ? ዓይኒ። ዓይኒ ምስ ምንታይ ትመሳሰል? እስከ ንገሩኒ። ዓይኒ፣ ዓይኒ ንገሩኒ፣ ምስ ምንታይ ትመሳሰል? ኣሃ። ዓይኒ፣ እዋ፣ ዓይኒ ድማ እዚኣ፣ ዓይኒ ምስ ምንታይ ትመሳሰል? ምስ ቅርኒብ። ምስ ቅርኒብ ማለት ቅርኒብ ሲ eyelash እዩ፣ ሓቀይ? So ትመሳሰል እያ። ትመሳሰልን ፈረቓን። Okay፣ ቅርኒብ ከምዚ ክገብራ እየ። So ከምዚ ተገይረ እያ። ኩለን ሕጂ ረኣይወን። ገዛ ምስ ምንታይ? ምስ ሲሚንቶ። ገዛ ምስ ሲሚንቶ። ንህቢ ምስ መን? ምስ መዓር። ኣሃ፣ ብዕራይ ምስ ዝራብዕ። ዝራብዕ is ንእሽተይ ብዕራይ ማለት እዩ። ሰብ ድማ ምስ ህፃን ይመሳሰል። ህፃን ሰብ እዩ። ጥራዝ ምስ ምንታይ ኣሳኒናያ? ኣዛሚድናያ ምስ ወረቐት። ጥራዝ፣ ወረቐት። ብርሃን ከ? ብርሃንን ፀሓይን ኣዛሚድናየን። ፀሓይ ብርሃን። እዚ ኸ መዓር ከ ምስ ምንታይ ኣዛሚድናያ? መዓር ምስ ንህቢ፣ ሓቀይ? ዋ። ዝራብዕ ምስ ምንታይ? ምስ ብዕራይ። ወረቐት ምስ ምንታይ? ምስ ጥራዝ። እዘን ኣብዚ ዘለዋ ኸ? ምራኽ ምስ ምንታይ ኣዛሚድናያ? ምራኽ ምስ ላም። ሓቀይ? ምስ ላም ኣዛሚድናያ። እዚኣ ምራኽን ላምን ኣዛሚድናየን። በጊዕ ኸ? እዚኣ ጓል በጊዕ እያ። ዕየት ወዲ በጊዕ ወይ ድማ ጓል በጊዕ። በጊዕ፣ ዕየት። ዓይኒ ድማ ምስ ቅርኒብ። ኣሃ። ክደግመን? ገዛ ምስ ምንታይ? ገዛ ምስ ኣብዚ ኩሉ እዚ? ገዛ ምስ ምንታይ? ምስ ሲሚንቶ። ንህቢ ምስ መዓር። ብዕራይ ምስ ምንታይ? ምስ ዝራብዕ። ሰብ ምስ ህፃን። ጥራዝ ምስ ወረቐት። ብርሃን ምስ ፀሓይ። Yes። ኩለን እዚአን ተባሂለን። ምራኽ ምስ ላም። በጊዕ ምስ ዕየት። ዓይኒ ምስ ቅርኒብ ኢልና ኣዛሚድናየን። ሰሰናዩ፣ ጠጥዕሙ ንዓኻትኩም እዞም ደቀይ።